ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 5 ጉንበት ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኮርፖሬሽን ጥሪትን ዘራእትን ኣብ ንኡስ ዞባ ሰንዓፈ ግራውቲ ሓረስቶት ብርትዓዊ ዋጋ ይሓርስ ኣሎ። ኣገልግሎት ቀረብ ጽሩይ ዝስተ ማይ ከተማ ኣቑርደት ንምምሕያሽ ክካየድ ዝጸንሐ ጻዕሪ ፍረ ተረኺብዎ። ኣብ ዞባ ጋሽ ባርካ መልከፍቲ ዓሶ ንምግታእ ብውህደት ክስራሕ መተሓሳሰቢ ቀሪቡ። ቻይና ብ3 ጉንበት ኣብ ከተማ ሞስኮ ንዝተኻየደ መጥቃዕቲ ሰብ ኣልቦ ነፈርቲ ብትሪ ኮኒና። ኣባል ሃገራት ውድብ ምትሕግጋዝ ሻንጋይ ቁጠባውን ጸጥታውን ዝምድንአን ከደንፍዓ ምዃነን ሓቢረን። ኣብ ፓኪስታን ብዝተኻየደ መጥቃዕትታት ህይወት 14 ሰባት ከም ዝጠፍአ ተገሊጹ። ዝርዝራት ዜና። መንግስቲ ከም ኣካል ናይቲ ንጥፈታት ማሕረስ ንምድንፋዕ ብድጎማ ዝገብሮ ደገፍ፣ ኮርፖሬሽን ጥሪትን ዘራእትን ኣብ ንኡስ ዞባ ሰንዓፈ ግራውቲ ሓረስቶት ብርትዓዊ ዋጋ ይሓርስ ኣሎ። ወኪል ኤሪና መሓመድ ኣይፍራሕ ብመልክዕ ጸብጻብ ንዘዳለዎ ትሕዝቶ ሳምራዊት ሊቭዮ ከተቕርቦ እያ። ኣብ ንኡስ ዞባ ሰንዓፈ ከም ኣካል ናይቲ ንክራማት ዝግበር ዘሎ ምድላዋት፣ ኮርፖሬሽን ጥሪትን ዘራእትን ብርትዓዊ ዋጋ ግራውቲ ሓረስቶት ብትራክተራት ይሓርስ ኣሎ። ነቲ ስራሕ ዝከታተል ዘሎ ኣቶ ዜና ጸገዛብ ኣብ ዝሃቦ ሓበሬታ፣ ንወርሕን ፈረቓን ናብ ዝተሰላሰለ ንጥፈታት ማሕረስ 15 ትራክተራት ንሰዓት 175 ናቕፋ እናኽፈላ ኣገልግሎት ከም ዝህባ ገሊጹ። በቲ ኣብ ምምሕዳራት ከባቢ ማይ ጉዱፍ፣ ማእከል ከተማ፣ ሓኪር፣ ቤሓት፣ ኣደባጊዕ፣ ክሳድ እምባ፣ ጨጓር፣ ዓዲ ሕሾን መጠራን ዝተዋህበ ኣገልግሎት ዛጊት 300 ሄክታር ከም ተሓርሰ ኣፍሊጡ። ናይ ወርሕን ፈረቓን ዝኸውን ንህዝቢ ንኡስ ዞባ ሰንዓፈ ብኣገልግሎት ማሕረስ ብዝሓሰረ ዋጋ መንግስቲ ብዝተመኖ ኣዝዩ ብውሑድ ክፍሊት እንዳሓረስና ንርከብ። ዝበለጸን ዝነጠፈን ስራሕ ከም ዘካየድና፣ ወላ ካብቲ ህዝብን ካብቲ ሚኒስትር ሕርሻን ምምሕዳርን ዝዛረብዎ እዩ። ኣብዚ ናይ ወርሕን ፈረቓን ዝገበርናዮ ኣስታት ሸውዓተ ሸሞንተ ንኡሳን ምምሕዳራት ኣገልግሎት ሂብና ኣለና። ኣብዚ ዝገበርናዮ ከዓ እቲ ህዝቢ ብጣዕሚ ዕጉብ እዩ ኢለ ዝኣምን፣ ምክንያቱ ኣብ ግዜኡን ኣብ ሰዓቱን ስለ ዝረኸቦ። ክኢላ ልምዓትን ቡቕልን ኣቶ ዑቕባይ መብራህቶም ብወገኑ፣ ብኮርፖሬሽን ጥሪትን ዘራእትን ኣብ ዝወሃብ ዘሎ ርትዓዊ ኣገልግሎት ማሕረስ ዝተዋፈራ ትራክተራት ሎሚ ዓመት ኣብ ግዜኡ ብምምፀአን ዝሓሸ ስራሕ ከም ተዓመን እቲ ጠለብ እናዓበየ ከም ዝመፀን ኣረዲኡ። ናይ ብሓቂ ሎሚ ዓመት ምስቲ ዘሎ፣ ምስቲ ዝነበረ ህልው ኩነታት ብምግንዛብ ማለት እዩ፣ እተን ትራክተራት ዋላ ደኣ ሓደ እምበር ኣብ እዋኑ እየን መፅአናና። ኣቐዲመን ክልተ እየን መፅአን ማለት እዩ። ድሕረን ግን ልዕሊ 10 ተወሲኸነን ማለት እዩ። ኣብዚ ሰዓት እዚ ከዓ ብርክት ኢለን ካብ 10 ንላዕሊ ኣብ ኣገልግሎት ማሕረስ ትራክተር እንዳሃባ ይርከባ ኣለዋ ማለት እዩ። እዚ ከዓ ናይ ብሓቂ ምስቲ ረኺብናዮ ዘለና ናይ ኣዝመራ ዝናብ እቲ መሬት እውን ፅቡቕ እዩ ዝሕረስ ዘሎ ማለት እዩ። ኣብ ኩሉ ከባቢታት ከዓ ይኸዳ ኣለዋ ማለት እዩ። ናይ ብሓቂ እቲ ሓረስታይ ከዓ እቲ መሬቱ ክንድቲ ዝድለ ሓሪስዎ ስለ ዘይፀንሐ፣ ሕጂ ንሳተን ምስ መፅኣ ግን ናይ ብሓቂ ኩሉ እቲ ዋላ እቲ ፅጉም ዝበሃል፣ እንስሳ ዘይብሉ ኩሉ ተጠቃማይ ኮይኑ እዩ ዝርከብ ዘሎ ማለት እዩ። እዚ ከዓ ንቐፃሊ ብኸምዚ ክኸይድ ከም ዘሎ፣ ካብቲ ባህላውስ ናብቲ ዘመናዊ ኣገባብ እናተቐየርና ክንመፅእ ከም ዘለና፣ ንባዕሉ እቲ ዝግበር ዘሎ ክፍሊት ናይ ኣገልግሎት ትራክተር ማሕረስ እውን ናይ ብሓቂ ርትዓዊ። መራሕቲ ትራክተራት ድማ እቲ ስራሕ ምስቲ ዘሎ ጠለብን ምቅዳም ምስ ግዜን ከቢድ እኳ እንተኾነ፣ ብስማዊ ክፍሊት ንህዝቦም ኣገልግሎት ምሃቦም ዕግበት ከም ተሰምዖም ገሊጾም። ስለቲ ዝተገብረሎም ደገፍ ዘመስግኑ ሓረስቶት ብጊድኦም፣ መንግስቲ ብድጎማ ዘካየዶ ዘሎ ንጥፈታት ማሕረስ ናብ ዘመናዊ ማሕረስ ዘሰጋግር ስለ ዝኾነ ቀጻልነት ክህልዎ ተማሕጺኖም። ኣብ ከተማ ኣቑርደት እናዓበየ ንዝመጸ ጠለብ ጽሩይ ዝስተ ማይ ንምምላእ ክካየድ ዝጸንሐ ጻዕሪ ዝምስገን ውጽኢት ከም ተረኽቦ ሓላፊ ኣገልግሎት ልምዓት ማይታ ከተማ ኣቶ ብርሃነ መሓሪ ሓቢሩ። ኣገልግሎት ቀረብ ጽሩይ ዝስተ ማይ ብቀዋሚ መስመር ንነቑጣታት መዐደሊ ማይን ቦጣትን ከም ዝወሃብ ዝጠቐሰ ኣቶ ብርሃነ፣ ኣብዘን ዝሓለፋ 10 ዓመታት ጥራይ 452 ተወሰኽቲ ቆጸርቲ ከም እተዓደለ፣ ኣብ ዞን 3 ኣርባዕተ መዐደሊ ነቑጣታት ከም እተዋደደ፣ ነቲ ብቦጣት ዝወሃብ ኣገልግሎት ንምስፋሕ ድማ 10 ተወሰኽቲ ቦጣት ከም እተመደባ ኣብሪሁ። ኣብዚ ግዜ እዚ 75 ሚእታዊት ካብ ነበርቲ እታ ከተማ ብመስመር ማይን ቦጣትን፣ ዝተረፉ 25 ሚእታዊት ድማ ካብ ነቑጣታት መዐደሊ ማይ ከም ዝሰትዩ ከኣ ገሊጹ። ብዘይካዚ ኣብ ምምሕዳር ከባቢ ኢንገርነ ልዕሊ 200 ስድራ ቤታት መስመር ማይ ክዝርግሓለን እንከሎ፣ ዝተረፈ ነባሪ ድማ ካብ ኣርባዕተ ነቑጣታት ከም ዝግልገል ኣረዲኡ። ኣቶ ብርሃነ ኣብ መወዳእታ፣ ወነንቲ ቦጣት ናህሪ ዋጋ ነዳዲ ኣመኽንዮም ዝሓትዎ ልዑል ክፍሊት ኣብ ተገልገልቲ ምዕዝምዛም ይፈጥር ስለ ዘሎ፣ ሓበራዊ ስጉምቲ ክውሰድ ኣዘኻኺሩ። ኣብ ዞባ ጋሽ ባርካ መልከፍቲ ዓሶ ንምግታእ ተራ ሕብረተሰብን ናይ ስራሕ መሻርኽትን ክዓዝዝ ሰብ ሞያ ጥዕና ኣተሓሳሲቦም። ንጸብጻብ ወኪል ኤሪና ኢብራሂም ዓሊ፣ ጴጥሮስ መንግስ። ኣብ ዞባ ጋሽ ባርካ ተርእዮ ዓሶ ንምግታእ ብዝተኻየደ ውሁድ ጻዕሪ፣ ሓደገኛነት ናይቲ ሕማም እኳ እንተነከየ፣ ብሰንኪ ኣብ ሜላታት ምክልኻሉ ዝተራእየ ጉድለትን ሸለልትነትን ቁጽሪ መልከፍቲ ይውስኽ ስለ ዘሎ፣ ንምቁጽጻሩ ተራ ሕብረተሰብን ናይ ስራሕ መሻርኽትን ክዓዝዝ ሰብ ሞያ ጥዕና ኣተሓሳሲቦም። ካብ 28 ሚያዝያ ክሳብ 2 ግንቦት ኣብ ንኡስ ዞባታት ሻምብቆ፣ ሞልቂ፣ ላዕላይ ጋሽን ጎልጅን ኣብ ዝተዋህበ ኣስተምህሮ፣ ክኢላታት ህዝባዊ ጥዕና ኣብ ዘመሓላለፍዎ መልእኽቲ፣ ዞባ ጋሽ ባርካ ንምርባሕ ጣንጡ ምቹእ ኣብ ርእሲ ምዃኑ፣ ህዝቢ ኣብ ምክልኻል ሕማም ዓሶ ኣተኪሩ ክወስዶ ዝጸንሐ ተበግሶታት ብምድኻሙ፣ መልከፍቲ ወሰኽ የርኢ ከም ዘሎ ገሊጾም። እቶም ሞያውያን ወሲኾም፣ ኣብቲ ዞባ ዝተፈላለየ ዓይነትን ባህርን ዘለዎም ኣራሰንቲ ሕማማት ከስዕቡ ዝኽእሉ ዓሌታት ጣንጡ ብብዝሒ ስለ ዝረኣዩ፣ ንምቁጽጻሮም ሕብረተሰብ ውዳቤታቱ ኣሐይሉ መራብሒ ጣንጡ ከወግድ፣ ግቡእ ኣጠቓቕማ ናሙስያ ከዘውትር፣ ከምኡውን ኣብ ዝተጸንዐ ቦታታት ጸረ ጣንጡ መድሃኒት ኣብ ምንጻግን መራብሒ ጣንጡ ኣብ ምድፋንን ክዋሳእ ብምዝኽኻር፣ ኣመሓደርቲ ከባብን ጸለውቲ ሰባትን ንቕሓት ሕብረተሰብ ክብ ኣብ ምባልን ኣድማዕነት ወፈራታት ኣብ ምርግጋጽን ክነጥፉ ተላብዮም። ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስ ብግዲኡ፣ ጠንቂ መልከፍቲ ዝኾኑ ብተደጋጋሚ ዝረኣዩ ድኽመታት ድሕሪ ምዝርዛር፣ ንቕሓት ሕብረተሰብ ዘዕቢ ጎስጓሳት ብዝለዓለ ክስርሓሉ ጸዊዑ። ኣመሓደርቲ ንኡስ ዞባታት ብወገኖም፣ ብሰንኪ ሸለልትነትን ግጉይ ኣጠቓቕማ ናሙስያን ዝስዕብ መልከፍቲ ዓሶ ዘውርዶ ሃስያ ቀሊል ስለ ዘይኮነ፣ ኣመሓደርቲ ከባቢ ምስ ኣብ ከባቢኦም ዝርከቡ መሻርኽቲ ተወሃሂዶም ክሰርሑ፣ ልዕሊ ዓቕሞም ንዝኾነ ድማ ዝምልከቶ ኣካል ቆላሕታ ክገብረሉ ተማሕጺኖም። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኮባባን ኣቦ ወንበር ባይቶ ኣቶ ዑስማን መሓመድ ዓልን ኣብ ዝሃብዎ መዛዘሚ ቃል፣ ንኣገዳስነት ናይቲ ብሰብ ሞያ ጥዕና ዝተዋህበ ኣስተምህሮታት ብምጥቃስ፣ ኩሉ ሜላታት ምክልኻል ዓሶ ብውጥንን ብዕቱብነትን ክትግበር ተላብዮም። ኣብ መወዳእታ፣ ተሳተፍቲ መልከፍቲ ዓሶ ንምግታእ ኣብ ኣገባብ ኣጠቓቕማ ሜላታት ምቁጽጻሩ ብዕምቆት ድሕሪ ምዝታይ፣ ንምትግባሩ ዝሕግዝ ሕግን ውጥን ስራሕን ኣውጺኦም። ኣብ ምምሕዳር ከባቢ ሓድሽ ዓዲ ንኡስ ዞባ ማይ ዓይኒ ብ27 ሚያዝያ መሬት ጤሳ ተዓዲሉ። ኣብቲ ዝምልከቶም ኣካላት ዝተረኽብሉ መስርሕ ምዕዳል፣ ዘድሊ ቅጥዕታት ዘማልኡ 24 ደቂ ኣንስትዮ ዝርከብኦም 63 ዜጋታት መሬት ከም እተዓደሉ ሓላፊ ቤት ጽሕፈት መሬት ማይን ኣከባብን ኣብቲ ንኡስ ዞባ ኣቶ ርእሶም ገብረሂወት ሓቢሩ። ኣብ ንኡስ ዞባ ማይ ዓይኒ መስርሕ ምዕዳል ጤሳ ካብ ዝሓለፈ ወርሒ ጀሚሩ ይካየድ ከም ዘሎ ዝጠቐሰ ኣቶ ርእሶም፣ ኣብ ዓዲ ገሃድ እውን ን14 ዜጋታት ከም እተዓደለን እቲ መስርሕ ቀጻሊ ምዃኑን ገሊጹ። ግዝያዊ ኣመሓዳሪ ንኡስ ዞባ ማይ ዓይኒ ኣቶ ክፍለ መንግስ ብወገኑ፣ ምዕዳል ጤሳ ብምትሕብባር ምምሕዳር፣ ሽማግለታት ዓዲ ከምኡ እውን ቤት ጽሕፈት ሚኒስትሪ መሬት ማይን ኣከባብን ከም ዝሰላሰል ብምግላጽ፣ ኩሉ ግቡኡ ዝፈጸመ ዜጋ ዘድሊ ቅጥዕታት ብምምላእ ኣኣብ ዓዱ መሬት ንኽወስድ ይስርሓሉ ከም ዘሎ ኣረዲኡ። ክቡራት ተዓዘብትና፣ ድሕሪ ሓጻር መሰጋገሪት ኣግራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ቻይና ብ3 ጉንበት ኣብ ከተማ ሞስኮ ንዝተኻየደ መጥቃዕቲ ሰብ ኣልቦ ነፈርቲ ብትሪ ኮኒና። እቲ ንፕሬዚደንት ቭላድሚር ፑቲን ንምቕንጻል ምዃኑ ዝተገልጸ መጥቃዕቲ ንኲናት ዩክሬን ካልእ ኣንፈት ከትሕዝ ከም ዝኽእል ሚኒስትሪ ጉዳያት ወጻኢ ቻይና ሓቢሩ። ኲናት ዩክሬን ብዘተ ጥራይ ከም ዝዓርፍ እትገልጽ ቻይና ኣቐዲማ ናይ ሰላም እማመ ከም ዘቕረበት ይዝከር። ይኹን እምበር ሩስያ ነዚ ኣብ ከተማ ሞስኮ ዝተኻየደን ኢድ ኣሜሪካን ዩክሬንን ከም ዘለዎ እትገልጾን መጥቃዕቲ መልሰ ግብሪ ከም እትህበሉ ትሕብር ብምህላዋ እቲ ኲናት መሊሱ ከይከርር ስግኣት ኣሎ። ዩክሬን ትካላት ጸዓት ኣብ ልዕሊ ዝርከቦ ሲቪላዊ ዕላማታት ሩስያ መጥቃዕትታት ክተካይድ ምጽንሓ እዩ መንግስቲ ሩስያ ዝኸስስ። ኣባል ሃገራት ውድብ ብምትሕግጋዝ ሻንጋይ ቁጠባውን ጸጥታውን ዝምድነአን ከደንፍዓ ምዃነን ሓቢረን። እዚ ዝተሓበረ ሚኒስትራት ጉዳይ ወጻኢ እተን ሃገራት ብ4ን 5ን ጉንበት ኣብ ህንዳዊት ከተማ ጎዋ ኣብ ዘካየድዎ ርክብ እዩ። ኣባል ሃገራት ዞባውን ዓለማውን ጸጥታ ንምውሓስ ዘካይድኦ ጻዕሪ ከም ዘሐይልኦን ንትግባርኡ ቀጻሊ ርክባት ከም ዘካይዳን ኣፍሊጠን ኣለዋ። ኣባል ሃገራት ውድብ ምትሕግጋዝ ሻንጋይ ከም መቐጸልታ ናይቲ ዝምድነአን ንምምዕባል ዘካይድኦ ጻዕሪ ኣብ ዝመጽእ ወርሒ ሓምለ ርክብ መራሕቲ ከካይዳ መደብ ኣሎ። እዚ ከምዚ ኢሉ እንከሎ፣ ሚኒስትራት ጉዳያት ወጻኢ ቻይና፣ ሩስያን ህንድን ጎኒ ጎኒ እዚ ኣብ ህንዲ ዝተኻየደ ዋዕላ ስሉሳዊ ርክብ ከም ዘካየዱ ተገሊጹ። ሰለስቲኦም ሚኒስተራት ኣብ ጉዳይ ኲናት ዩክሬን ከምኡ እውን ኣብ መንጎ ቻይናን ህንድን ዘሎ ዶባዊ ምስሕሓብ ዘኸትሎ ዘይምቅዳውን ኣመልኪቶም ከም እተዘራረቡ ተፈሊጡ። ኣብ 2001 ዝተመስረተ ውድብ ምትሕግጋዝ ሻንጋይ ንቻይና፣ ሩስያ፣ ህንዲ፣ ካዛኪስታን፣ ኪርጊስታን፣ ታጃኪስታን፣ ኡዝበኪስታን፣ ፓኪስታንን ይሓቁፍ። ኣብ ፓኪስታን ትማሊ 4 ጉንበት ኣብ ክልተ ከባቢታት ብዝተኻየደ መጥቃዕትታት ህይወት 14 ሰባት ከም ዝጠፍአ ተገሊጹ። ብመሰረት ሓበሬታ ማዕከናት ዜና፣ ኣብ ሰሜናዊ ምዕራብ ፓኪስታን ኣብ ቤት ትምህርቲ ብዝተፈጸመ መጥቃዕቲ ሸሞንተ መምሃራን ክቕተሉ እንከለዉ፣ ምስ ኣፍጋኒስታን ኣብ ዘዳውብ ኣውራጃ ዋዚሪስታን ብዝተኻየደ ተመሳሳሊ ፍጻሜ ድማ ሽዱሽተ ኣባላት ሰራዊት ተቐቲሎም። በቲ መጥቃዕቲ ሓያሎ ከም ዝቖሰሉ እውን መንግስታዊ ምንጭታት ፓኪስታን ሓቢሮም ኣለዉ። ነቲ መጥቃዕቲ ብትሪ ዝኾነነ መንግስቲ ፓኪስታን ፈጸምቱ ንምልላይ ጽዑቕ መርመራ ይካየድ ኣዚዙ ኣሎ። ኣብ ፓኪስታን ሽበራዊ መጥቃዕትታት ክካየድ ናይ ፈለማ እኳ እንተዘይኮነ፣ ንመምህራን ዕላማ ዝገበረ ግና ሳሕቲ ምዃኑ ጸብጻባት የረድኡ። ን20 ዓመታት ኣብ ኣፍጋኒስታን ዝተኻየደ ወራር ኣሜሪካ ኣብቲ ዞባ ሽበራውያን ክጫጭሑ ምቹእ ባይታ ከም ዝፈጠረ ናይ ቀረባ ተዓዘብቲ ይጠቕሱ። ትማሊ 4 ጉንበት ኣብ ሰርቢያዊት ከተማ በልግሬድ ንኻልኣይ ግዜኡ ብዝተፈጸመ መጥቃዕቲ ፈኲስ ብረት ሰብኣዊ ክሳራታት ከም ዝወረደ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። ነቲ መጥቃዕቲ ብውሕዱ ሸሞንተ ሰባት ክቕተሉ እንከለዉ፣ 13 ከም ዝቖሰሉ ዝሓበሩ ጸብጻባት፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። መንቀሊ ናይቲ ወዲ 21 ዓመት መንእሰይ ዘካየዶ መጥቃዕቲ ንምፍላጥ መርመራ ይካየድ ኣሎ። ብ3 ጉንበት ወዲ 13 ዓመት ተምሃራይ ኣብ ከተማ በልግሬድ ኣብ ዝርከብ ቤት ትምህርቲ ብዘካየዶ ተመሳሳሊ መጥቃዕቲ ብውሕዱ ትሽዓተ ሰባት ከም እተቐትሉ ይዝከር። እዚ ተደጋጋሚ ተርእዮ እዚ ኣብ ልዕሊ መንግስትን ህዝብን ሰርቢያ ከቢድ ሻቕሎት ፈጢሩ ኣሎ። ኣብ ሰርቢያ ኣብ 2013 ብዝተፈጸመ መጥቃዕቲ ፈኲስ ብረት 13 ሰባት ከም እተቐትሉ ጸብጻባት የረድኡ። ኣሜሪካ ልዕሊ 300 ሚልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ንዩክሬን ከም እትገብር ኣፍሊጣ። እዚ ወተሃደራዊ ደገፍ ድሕሪ ነሓሰ 2021 መበል 37 መንግስቲ ኣሜሪካ ብወግዒ ንዩክሬን ዝገብሮ ዘሎ ምዃኑ ተሓቢሩ። እቲ ናይ ከቢድ ብረት ተተኮስቲ ዘጠቓልል ደገፍ ብቐንዱ ኣብቲ ዩክሬን ኣብ ልዕሊ ሩስያ ክተካይዶ ምዃና ዝገለጸቶም ፕረዚደንት ዩክሬን ቮሎዲሚር ዘለንስኪ ኣብ ቀረባ መጻኢ ከም ዝብገስ ዝሓበሮን መልሰ መጥቃዕቲ ዝውዕል ምዃኑ እዩ ዝግለጽ ዘሎ። ኣፈኛ መንግስቲ ሩስያ ዲሚትሪ ፔስኮቭ ኣብ ዝሃቦ ጋዜጣዊ መግለጺ፣ ሃገራት ምዕራብ ዝኾነ ዓቐን ብዝሕን ርቀትን ዘለዎ ኣጽዋር ንዩክሬን እንተቐረባላ ኣብ ውጽኢት እቲ ኲናት ዘምጽኦ ፋይዳ ከም ዘየለ እዩ ሓቢሩ። ዘቤታዊ ቱሪዝም ካብ ደፋእቲ ባእታታት ዕብየት ቁጠባ ቻይና ኮይኑ ምህላው ተገሊጹ። እዚ ዝተሓበረ ዝሓለፈ ባሕቲ ጉንበት ኣህግራዊ መዓልቲ ሰራሕተኛታት ኣብ ዝተፈላለዩ ኩርናዓት እታ ሃገር ብውልቅን ብእኩብን ልዕሊ 247 ሚልዮን ዑደት ከም ዘካየዱ ሚኒስትሪ ቱሪዝም ቻይና ድሕሪ ዘውጽኦ ጸብጻብ እዩ። እዚ ምስ ቅድሚ ተርእዮ ኮቪድ-19 ክነጻጸር እንከሎ ብልዕሊ 20 ሚእታዊት ዝዛየደ ምዃኑ ዘነጸረ እቲ ሚኒስትሪ፣ ኣብቲ ጽላት ንተመዝጊቡ ዘሎ ገስጋስ ከም ዘጉልሕ ኣረዲኡ። ኣብቲ ዕለት ዑደተኛታት ልዕሊ 21 ቢልዮን ዶላር ወጻኢታት ከም ዝገበሩ ዘመልከተ እቲ ጸብጻብ፣ እዚ ዘቤታዊ ቱሪዝም ኣብ ዕቤት ቁጠባ እታ ሃገር ንዘለዎ ደገፍ ከም ዘመልክት ኣነጺሩ። ቻይናውያን በጻሕቲ ናብ ዝተፈላለያ ሃገራት ዝገበርዎ ዑደት እውን ከም ዝዛየደ ዝጠቐሱ ጸብጻባት፣ ንዕኦም ንምእንጋድን ንምስሓብን ሃገራት ዝተፈላለየ ስጉምታት ይወስዳ ከም ዘለዋ የረድኡ። መንግስቲ ኣሜሪካ መንገድታት ኣየር ቻይና በረራታት ከዛይዳ ዝሃቦ ፍቓድ ሓደ ካብኡ ምዃኑ እዩ ዝግለጽ። ክቡራት ተዓዘብትና፣ ናይ ሰዓት ዝተዳለወ ዜናዊ መሰናድኦና ቅድሚ ምዝዛምና ቀንዲ ርእሰ ዜና ክንደግም። ኮርፖሬሽን ጥሪትን ዘራእትን ኣብ ንኡስ ዞባ ሰንዓፈ ግራውቲ ሓረስቶት ብርትዓዊ ዋጋ ይሓርስ ኣሎ። ኣገልግሎት ቀረብ ጽሩይ ዝስተ ማይ ከተማ ኣቑርደት ንምምሕያሽ ክካየድ ዝጸንሐ ጻዕሪ ፍረ ተረኺብዎ። ኣብ ዞባ ጋሽ ባርካ መልከፍቲ ዓሶ ንምግታእ ብውህደት ክስራሕ መተሓሳሰቢ ቀሪቡ። ቻይና ብ3 ጉንበት ኣብ ከተማ ሞስኮ ንዝተኻየደ መጥቃዕቲ ሰብ ኣልቦ ነፈርቲ ብትሪ ኮኒና። ኣባል ሃገራት ውድብ ምትሕግጋዝ ሻንጋይ ቁጠባውን ጸጥታውን ዝምድነአን ከደንፍዓ ምዃነን ሓቢረን። ኣብ ፓኪስታን ብዝተኻየደ መጥቃዕትታት ህይወት 14 ሰባት ከም ዝጠፍአ ተገሊጹ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።